ኤፌሶን ምዕራፍ 4 እምበር ኣነን ጐይታ ብምግልጋለይ ዝተኣሰርኩ ነቲ ዝተጸዋዕኹምሉ ጽዋዓ ብቑዓት ኮይንኩም ክትነብሩ ልምነትኩም ኣለኹም። ብሓቂ ትሑታት ከምኡውን ለዋሃት ኩኑ፣ ንስንሳትኩም ብፍቕሪ እናተጻወርኩም ድማ ዕጉሳት ኩኑ። ነቲ ብመንፈስ ቅዱስ ዝረኸብኩምዎ ኅብረት ብመእሰር ሰላም ጠሚርኩም ክትሕልውዎ ጸዓሩ። ከምቲ ንሓደ ተስፋ ዝተጸዋዕኹሞ ሓደ ሰብነት፣ ሓደ መንፈስ ቅዱስ ኣሎ፣ ሓደ ጐይታ፣ ሓንቲ እምነት፣ ሓንቲ ጥምቀት፣ ከምኡውን እቲ ልዕሊ ኹሉን ብኹሉን ኣብ ኵሉን ኣብ በኹሉን ዝኾነ ሓደ እግዚአብሔር ኣሎ። ግና ከምቲ ክርስቶስ ዝዓደለና ነፍሲ ወከፍና ጸጋ ተዋሂቡ እዩ። ስለዙይ ድማ እዩ ናብ ላዕሊ ምስ ዓረገ ብዙሓት ምሩኻት ሒዙ ከደ ደቂ ሰብ ከዓ ውህብ ተዋሃበ ዝብል። ዓረገ ማለት ናብ ታሕተዋይ ምድሪ ወሪዱ ከም ዝነበረ ማለት እንተዘይኮይኑ እንታይ ክኸውን ይኽእል? እቲ ናብ ታሕተዋይ ዝወረደ ድማ ንኹሉ ብህላዊ ምእንቲ ክመልእ ልዕሊ ኹሉ ሰማያት ዝዓረገ ንሱ እዩ። ንሱ ከዓ ንገሊኦም ሐዋርያት፣ ንገሊኦም ነቢያት፣ ንገሊኦም ሰበኽቲ ወንጌል፣ ንገሊኦም ሓለውቲ ምእመናን፣ ንገሊኦም ድማ መምሃራን ገይሩ ውህብ ተሃበ። እዙይ ከዓ እታ ሰብነት ክርስቶስ ዝኾነት ቤተ ክርስቲያን ምእንቲ ክትህነጽ፣ እቶም ቅዱሳን እውን ኣብ ኣገልግሎቶም ፍጹማን ምእንቲ ክኾኑ፣ ንሕና ከዓ ኩልና ብእምነት ሓደ ኮይንና ንወዲ እግዚአብሔር ፈሊጥና ሙሉእ ሰብ ብምዃን ኣብ ክርስቶስ ዘሎ ፍጹምነት ክትሳዕ እንበጽሕ እዩ። እምበኣር ብጥበራን ብተንኰልን ብዝመጽእ ናይ ትምህርቲ ንፋስ ከም ሕፃናት ነየው ነዘው እናተደፋእና ኣይንውሰድን። እኳ ደኣ ነቲ ሓቂ ብፍቕሪ እናተዛረብና ብኹሉ ነገር ናብቲ ርእሲ ዝኾነ ክርስቶስ ንዕበም። ብክርስቶስ ከዓ ኩሉ እቲ ሰብነት ብምሉኡ በቲ ዝተሃቦ መገጣጠሚ ተተሓሒዙን ተጠሚሩን ነፍሲ ወከፍ ድማ ናይ ባዕሉ ስራሕ እናገበረ ብፍቕሪ ዓበን ይህነጽን። እምበኣርከ ንስኻትኩም ድሕር ደጊም ከምቲ ኣሕዛብ በቲ ኸንቲ ዝኾነ ሓሳባት ዝነብርዎ ከይትነብሩ ብጐይታ እነግረኩምን ኣጠንቀቕኩምን ኣለኹም። ንሳቶም ብሰንኪ ትረት ልቦምን ብሰንኪቲ ኣብኣቶም ዘሎ ድንቁርናን ኣእምሮኦም ጸልሚቱ ካብቲ እግዚአብሔር ዝህቦ ሕይወት ርሒቖም እዮም። ንሳቶም ደንዚዞም እዮም። ርኽሰት ንምግባር ስለ ዝሰስዑ ከዓ ንበዓልቶም ንስጋው ድሌቶም ኣሕሊፎም ሂቦም እዮም። ንስኻትኩም ግና ንክርስቶስ ከምዚ ጌርኩም ኣይተምሃርክምዎን። እንተ ደኣ ብሓቂ ሰሚዕኽምዎ ኾይንኩም፣ ብኡ ከዓ እንተ ደኣ ተማሂርኩም ኰይንኩም፣ ሓቂ ኣብ ኢየሱስ ስለ ዘሎ ነቲ ቀደም ትነብሩሉ ዝነበርኩም ብኽፉእ ትምኒ ዝተበላሸው ኣረጊት ሰብነትኩም ቀንጥጡም፣ በተሓሳስባኹም እውን ተሓደሱ። ነቲ ብኣርኣያ እግዚአብሔር ብጽድቅን ብቅድስናን ዝተፈጥረ ሓድሽ ሰብ ከዓ ልበስዎም። እምበኣር ኩልና ናይ ሓደ ሰብነት ኣካላት ስለ ዝኾንና ነፍሲ ወከፍ ሓሰት ምዝራብ ገዲፉ ምስ ብጻዩ ሓቂ ይዛረብ። ተቖጥዑ ግና ኃጢአት ይትግበሩ። ኣብ ቁጣዓኹም ፀሓይ ኣይትዕረብኩም፣ ንዲያብሎስ ከዓ መንገዲ ኣይትሃብዎም። እቲ ሰራቐ ዝነበረ ደጊም ኣይስራቕ። እኳ ደኣ ነቲ ጸገሞ ዘማቕሎ ምእንቲ ክህልወስ ጽቡቕ ስራሕ እናገበረ ደኣ በእዳው ይጽዓር እምበር። እቲ ንሰማዕቱ ንበረኸት ዝኸውን ከከም ዘድልዮም ክሃንጽ ዝኽእል ሰናይ ዘረባ ደኣ ተዛረቡ እምበር ዘይግባእ ዘረባስ ካብ ኣፍኩም ኣይውፃእ። ንመዓልቲ ድሕነትኩም እተሓተምክምሉ ነቲ ቅዱስ ናይ እግዚአብሔር መንፈስ ኣይትሕዝንዎም። ኩሉ ምረትን ንደትን ቁጥዐን ህውከትን ጸርፍን ካባኻትኩም ኣርሕቑ። ከምቲ እግዚአብሔር ብክርስቶስ ይቕረ ዝበለልኩም ንስንሳትኩም ለዋሃትን ርህራሃትን ኮይንኩም ይቕረ ተባሃሃሉ።